ሰላም ክቡራት ተኸታተልተይ፣ ከመይ ኣለኹም? ከመይ ቀኒኹም? ናይ ሎማዓንቲ ምድላውና እውን ሓደ ክልተ እናበልና ጀሚርናዮ ኣለና። ኣብ ሶሻል ሚድያ ብጣዕሚ መዘራረብቲ ዘለዎ ብዛዕባ እዚ ገለ ክንብል ኢና። ከም ነዚኣ ጓል ካብ ሚሊ ጠቢሳ ዘላ ሓቁኹም ኢኹም። ርድኣኒ፣ ኣነ ሞኒካ ትኾን ጓል ኣይህቦን። ጓል ኣይኮነን። ድሞይ ክላራ እኮ ኣይመሃብክዎ፣ ኣይመሃብክዎ፣ ወላ ክራር ኣይመሃብክዎን። ግን ካብ ኮነኸ፣ ካብ ወረደኸ፣ ኣልቀደር፣ ቀደር ዝበሃል ኣሎ። ቀደራ ናታ ስለ ዝኾነት፣ ናታ ዕጫ ስለ ዝኾነት፣ ከምኣ ኮይና ኣላ፣ ጠኒሳ ኣላ ካብ ሚሊ። ሞት ኮይኑ እንኳ ኣይመፀ። ጓልኩም መይታ ትኾን ከኣ ኣይትመውትን እያ። ስለዚ ከምኡ ክትሓስብ ኣለካ። እግዚኣብሄር ናብ ጓለይ ዘምፅኦ ነገር ሓሲብዎ ስለ ዝፀንሕ፣ በቃ ካብ ፍቓድ ኣምላኽ ዝወፅእ የለን። ካብ ፍቓድ ኣምላኽ ስለ ዘይወፅእ ከዓ ሚሊ ወሊዳ ኣላ። ንሚሊ ከዓ ክንዕርዮ ኢና፣ ሰብኣይ ክገብሮ ኢና። ሕጂ ሰብኣይ፣ ሕጂ ካብዛ እስር ቤት ነውፅኦ፣ ከመይ ገርና ነውፅኦ ንሓስብ ደቂ ኤረይ። እንድዒ ዕጫ ድዩ ራይሞ ክበፅሕዎ መቸም ኣጥኒስዋ ኣለና እዛ ጓል ስርዓት። ጠኒሳ ከላ ግን ኣብዚ ሚድያ እንታይ ገብር ነይሩ ሚሊ? ይሰክር ነይሩ፣ ጎሎ ገብር ነይሩ፣ ገለ ገብር ነይሩ። ኣትሊስት ክብሪ ጓል ኣንስተይቲ፣ ክብሪ ውላዱ። ምስ ጓል ኣንስተይቲ እንድሕር ወሊዳትልካ እኮ ሃፍታም ኮይንካ ማለት እኮ ኢኻ። ሕጂ ኣነ ደሐጎሰኒ በቲ ይጉሂ፣ በቲ እቲ ዝዓበየ ከዓ ተሓጒሰ ማለት እዩ። ምኽንያቱ ሚሊ ጓል ከጥንስ ከሎ ትሕጎስ። ፍረ ዘርኢ ናይ ኣቦታቱ በቃ ብላሽ ኣይጠፍእን። ወዲ ስውኣት ኮይኑሲ ብላሽ ኣይጠፍእን። ኣሎ ብህይወት ማለት እዩ። ኣፍሪልና ወሊድልና ኣሎ። ግን እቲ ውላድ ክመጽእ ከሎ እታ ጓል ኣንስተይቲ ትሕጎሰሉ፣ እሱ ዝሕጎሰሉ ኾና። ትልካ ሰሪርካ ሰሪርካ ምኻድ ኣይኮነን። እቶም ስድራኣ ከዓ ካብ ኮለ፣ ካብ ኮለ ገፋ ጓልኩም በቃ ክጠፍኣና ከዓ ኣስተማዓራይ። እቶም ኣቦኣን ኣዲኣን ከ ከይጠፍኣና ስምዒትኩም ርድኣኒ ኣነ። ጓለይ ነይራ ተትኸውን ሞይተ፣ ሞይተ ኣይምሃብክዎን ኣነ ኣለኩ። ብኮንፊደንስ ኣይምሃብክዎን። ግን ኮይኑ በቃ። ኮይኑ። ስለዚ ካብ ኮነ ከዓ እንታይ ሞ ተገብሩ ደኣ እሞ? ስድራ እዛ ጓል ሰንዓፈ ሓፍትና ከይጠፍኣናሳ፣ ሕጂ ኣነ ብጅዋ ክረኽባ እየ። ትማሊ ኮነ ተማዕርቱ ጥራይ ረኺበዮም። ተገዲሰ ረኺበዮም። ተገዲስኩም ደዊልኩም እንዳሓተትኩምሉ ዝትህሉ ታች ንሚሊ። ምስኡ ትፃወቱ፣ ምስኡ ገለ፣ ምስኡ ገለ፣ ገለ ትውዕሉ ነርኩም። ፕሮፋይል ጌርኩም እዮ ሚሊ ዓርከይ፣ ምንታይ ዓብሰኒ እዚ ሚሊ ዓርከይ፣ ሚሊ ዓርከይ። ቃል ብተግባር ሕጂ ሚሊ ማን የድልዮ ኣሎ? ጠበቓ ክንገብረሉ፣ ዝለዓለ ጠበቓ ጌርና እንታይ ከም ዝገበረ ክንፈልጥ፣ እንታይ ኣበይ ከም ተእተውዎ ከዓ ክንፈልጥ። ስለዚ ነታ ኮለል ትብል ዘላ ብጥንስታ ጓል ኣንስተይቲ ንዓኻ ድርዒ ክንኮና። እንታይ ሚሊ ሓውና፣ በቃ ብምንታይ ከም ተኣሰረ ንጹር ኣይኮነን። እዚ ጓል ዓሚጹ፣ እዚ ሰሪቑ ገለ ትብሎ ከምኡ ኣይገበረን፣ ኣይገበረን። እንታይ ገይሩ ኢሎም ወላ ንሰብ ምስ ሰብ ከራኽብዎ ምርኻብ ኣብዮም። ወላ ምስ ሰብ ምርኻብ ኣብዮሞ ሓንቲ እታ፣ ወላ እታ ጓል፣ ወላ እታ ጠኒሳትሉ ዘላ መስክነይቲ፣ እዛ ጠኒሳትሉ ዘላ ጓል ሰንዓፈ፣ እሳ ወላ ክትረኽቦ ኣይከኣለት። ወላ እሳ ክትረኽቦ ኣይከኣለት። ኣብዮማ። ሓንቲ ክትገብርዮ ዘለኪ፣ እሳ ምስ ጥንሳ ምስ ገለ መሊኣ፣ በቲ ከዓ ስድራ ጭንቀት እንዳገበሩላ፣ ተተሓቢኣ ከይዳ ትሪኦ፣ ክትሪኦ ትደሊ ነበረት። እሳ ምርኣይ ከሊኦማ ኣይነርእየክን ኣለና ካብቲ እስር ቤት ኣውፂኡ ቤት ፍርዲ ላዕለዋይ ሓሊፉ። ስለዚ ሓንቲ ኢሎማ ዘለዉ ምስታ ጓል፣ ሓንቲ ኢሎማ ዘለዉ ጠበቓ ግበሪ። ትማሊ እኳ ነቶም ኣዕሩኽቱ ጥራይ ረኺበዮም፣ ተገዲሰ ረኺበዮም። ተገዲስኩም ደዊልኩም እንዳሓተትኩምሉ ዝትህሉ ታች ንሚሊ። ምስኡ ትፃወቱ፣ ምስኡ ገለ፣ ምስኡ ገለ፣ ገለ ትውዕሉ ነርኩም። ፕሮፋይል ጌርኩም እዮ ሚሊ ዓርከይ፣ ምንታይ ዓብሰኒ እዚ ሚሊ ዓርከይ፣ ሚሊ ዓርከይ። ቃል ብተግባር ሕጂ ሚሊ ማን የድልዮ ኣሎ? ጠበቓ ክንገብረሉ፣ ዝለዓለ ጠበቓ ጌርና እንታይ ከም ዝገበረ ክንፈልጥ፣ እንታይ ኣበይ ከም ተእተውዎ ከዓ ክንፈልጥ። ስለዚ ነታ ኮለል ትብል ዘላ ብጥንስታ ጓል ኣንስተይቲ ንዓኻ ድርዒ ክንኮና። ምስቶም ስትርኣነ ተዓርቃ። ስታሊን ዝወሰዶ ስጉምቲ ሲ፣ ንዋጋእ እንዲና ኔርና፣ ዓለም ድፈልጦ። ሕጂ ኣብ ደይ ምስምማዕ ዝጸንሐ ክልተ ህዝብታት፣ ኣብ ረስኑ ደይጎደለ ከባቢ፣ ኣብ ብረቱ ኣፈሙዙ ዘይዘሓለ ከባቢ፣ ናብ ደይ ትፈልጦ ቦታ ኣየር ትኬት ቆሪጽካ ካብ ኣሜሪካ ኣይትበርርን ኢኻ። ሕጂ እዚ ሓቂ እዩ፣ ብደለዎ ኢና ክንቅበሎ ዘለና ማለት እዩ። ከም ስታሊን እየ ድብለካ ዘለኹ። ኣነ ኣብ ዓደይ ስለ ዝጸናሕኩ ነቲ ንሱ ዝወሰዶ ስጉምቲ ብክብሪ ክወስዶ ኣይክእልን እየ። ምኽንያቱ ኣብ ዓደይ እየ ዘለኹ፣ ኣብ ሕቑፎ ሕብረተሰብ እየ ዘለኹ፣ ድፈልጦ ቦታ እዩ፣ ድፈልጦ ገዛውቲ እዩ፣ ኩሉ ነገራት ማለት እየ። ስታሊን ናብ ዘይፈልጦ እዩ መጺኡ። ሕጂ ትኬት ኣይትቆርጸላን ኢኻ። እንድሕር ሞት ኮይናስ፣ ገንዘብካ ከፊልካ ኣይትኸዳን ኢኻ ንሞት። ስለዚ ሞት ነይራ እንተትኸውን እየ ዝብለካ ኣሎ። መጺኡ ምስ ፈተና ሰላም ኮይና ጸኒሓቶ። ብመንጽሩ ሕጂ እቲ ዝሰርሖ ዘሎ ሓሶት ኣይኮነን ማለት እዩ። ምኽንያቱ፣ እታ ዝወሰዳ ስጉምቲ ሲ እሳ ሓቅን ሓሶትን ንኽፈልጥ ጌራቶ። ብዋጋ ህይወቱ እዩ ዝፈልጣ ንሓቂ ማለት እዩ። ስለዚ ዝዛረቦ ዘሎ ሓሶት ክኸውን ኣይክእልን እዩ። ሒዝናዮ ዝተበገስና ከምዚ ኣይመስልን እዩ ነይሩ። ከምዚ ደይረኣይ ነገር ሕልሚ እዩ ነይሩ ምሽ ኣለካ። ኣንሕና እውን ምስቲ ንረኽቦ ሰብ እንታይ ኢልና ከነዕልል ምዃንና ኣይንፈልጥን ኢና ነይርና። ምስ ተራኸብናሲ ኣብ ነንሕድሕድና ምትእምማን ኣይነበረን ንባዕሉ። ርዲእካ ኣሎ? ሕጂ እንታይ ይብል ይኸውን? እንታይ ይምልሰለይ ይኸውን? ጸወግወግ ዶ ብለለይ ይኸውን? ዋላ እንተሰሓቐ ከዓ ናይ ብሓቁ ዶ ኸውን? ማለት ሓሲ እዩ ዝስሕቕ ዘሎ ኢልካ ክትሓስብ፣ ዋላ ናይ ብልቡ እንድሕር ስሒቑ። ስለዚ ፈጺሙ ዘይተኣማመን ንክተኣማመን እንድሕር ተራኺቡ፣ ቀዳመይቲ ስጉምቲ እያ ናብ 1000 ኪሎ ሜትር ተብጽሕ። እታ ቀዳመይቲ ሓንቲ ስቴፕ እያ። ሶ፣ እታ ሓንቲ ስቴፕ ወሲድናያ ከም ዘለና ንፈልጥ ነይርና። ሓቅና ዲና ሓሲና፣ ኣብ ውሽጥና ነይሩ እቲ መልሲ። ምትእምማን ግን ኣይነበረን፣ which is ሕጂ ተሰሪዑ ዘሎ። ስለዚ ምትእምማን እዩ እቲ ዓቢ ናይ ዓወት መንጠሪ ባይታ ኮይኑና ዘሎ፣ እቲ ምትእምማን ምፍጣርና እዩ። እዚ ዝረኣየካ ዘሎ ካብ ክልቲኡ ቦታታት ዝመጸ ህዝቢ፣ ነቲ ድበልዖ ይጽየኖን እዩ፣ ነቲ ድሰትዮ ብሎን እዩ። ከምቲ ቀደም ድብልዎ ሕጂ ኣብ ሓደ ሩባ ንሰቲ ነይርና እንድሕር ብሉ ኣለዉ ኮይኖም፣ ሕጂ ብሓደ ሩባ ክሰትዩ ይኽእሉ እዮም። ማለት ሲ፣ እቲ ነገራት ናብ ንቡር እናተመልሰ እዩ ዝኸይድ ዘሎ። ናብ ንቡር ምምላስ ከዓ ዋጋ የኽፍል እዩ። ማለት ሲ፣ ስቕ ኢልካ ኣይኮነን፣ ኣብ 30 ዓመት፣ 20 ገለመለን ዓመት ቀሊል ነገር ኣይኮነን፣ ኣብ ውግእ ዝጸንሐ ሕብረተሰብ። ሓደ ሰብኣይ ወዱ ተኸኽ የብሎ። ጨጉሩ ጥቕላል፣ ስሪኡ ብፌስታል ዝኣቱ፣ ስኪን ናይ እዝኑ ኩትሻ ዝመስል፣ ባህርያቱ ድማ ብመንጽሩ። ገለ ይገብር ይእሰር፣ ሻዕብያ ተቐቢሎም፣ ጨጉሩ ቀምቂሞም፣ ስርኡ ግፊሖም ሰድዎ፣ ገበን ይገብር ይእሰር፣ ናይ እዝኑ ሞላሊቖም፣ ሽጋራ ግዲፎም የውጽእዎ፣ እሱ ክብድል፣ ሻዕብያ ክኣስሩ፣ ኣብ መንጎኦም ኣቦ ስቕ ኢሉ ክዕዘብ ድሕሪ ምጽናሕ፣ ስማዕ እንዶ ዝወደይ፣ እንታይ ኢኻ ትገብር ዘለኻ? ይብሎ። ስቕ ጥራይ በል ኣቦይ፣ ህልኾም ክወድኦም እየ፣ ኣበይ ከም ዝበጽሑ ክርእዮም እየ ይብሎ። ወይለይ፣ ጉዳይካ ህልኽ ድዩ? ከምኡ ምዃኑ ደኣ ኣቐዲምካ ዘይምነገርካኒ። በል ንዓ ዝወደይ ሓደ ነገር ከርእየካ ኢሉ ሰብኣይ በዚ እንዳ ጀነራላት ዝበሃል ቦታ ሒዝዎ ይኸይድ እሞ፣ ብዛዕባ እዞም ህልኾም ከወድኦም እየ ዝበልካዮም ሻዕብያ ንእሽቶ ኣብነት ክበካ። እዚኤን እሞ ረኣየን ዝወደይ። እሞ ኣብ ሳሕልን ደንከልን ከይረብረቡ፣ እግሪ እግረን እንዳጎየዩ፣ ኣንዲዶም፣ ፈቖድኡ ዘሪኦም፣ ናጽነት ምስ ኮነ እውን ከይረብረቡ፣ ናብቲ ዘንደድወን ተመሊሶም፣ ካብ ኩሉ ዛሕዛሕ ዝበልኦ ኣርዮም፣ ካብ ሳሕል ተሰኪሞም፣ ናብዚ ምጺኦም ኣኪቦመን። እዚ ክገብሩ 30 ዓመት ወሲዱሎም። ስጋብ ሎም ኣይረብረቡን። ከምአን ዝቃጸላን ዝእከባን ይደልዩ ኣለዉ። ሕጂ ንዓኻ ምእሳርን ምቕምቃምን ከረብርቦም እዩ ኢልካ ዲኻ ትተሃላለኽ ዘለኻ ኢሎሞ ንብለኩም ሎ። መሲልካ እንታይ ኣምጻእካ ዶ ኢልኩምኒ? ነገስታት ኣራት ኪሎ ሻዕብያ ዝርብርብ መሲልዎም ኣብ ዙፋን ኮፍ ኣብ ዘዝበሉሉ ባሕሪ ክብሉ ኤርትራ ሉዓላውነታ ክትጓናጸፍ እንከላ ብዘይ ኣገባብ እያ ተገንጺላ ዝበልካዮ ክንምልሰልካ እንተኾይንና ኣብ ሳሕል ዘሎ ኣዕጽምቲ ኣባሓጎታትካ ምስክር እዩ። ናይ ኣድጊ ድርሻኻን 120,000 ምሩኻትካን ሒዝካ ኢኻ ካብ ኤርትራን ባሕራን ተጓሒፍካ እዩ መልሱ። ቆልዓ በሻሻ ኣብ ቃለ መሕትቱ ሰሚዕኩሞ ኢኹም። ኣባይ ናይ 1000 ዓመት ሕቶ እዩ። ቀይሕ ባሕሪ ግን ናይ 30 ዓመት ሽግር እዩ። ናይ 1000 ዓመት ጸገም ዝፈታሕና ናይ 30 ክንፈትሖ ንዓና ቀሊል እዩ ክብል ሰሚዐዮ። ደንበር ዶ ሓሲብሉ ኢለ ተገሪመ ውዒለ። ዋላ ነተን ጽሒፈየን ኢሉ ዝቐድሐን መጻሕፍቲ ድዩ ዘየንብበን? ይገርም እዩ። ናይ 1000 ዓመት ጸገም ዝበሎ ናይ 1025 ዓመተ ምህረት ዝነበረ እዩ ማለት እዩ። ቅድሚ 1000 ዓመት ንምዃኑ ዲጋ ነይሩ ዶ ይኸውን? እዚ ዞባ ቅድሚ 1000 ዓመት ብዝናብ ዝዘቕበበ ሕጽረት ማይ ዘይፈልጥ ተምሳሌት መንግስተ ሰማይ እዩ ዝነበረ። ኣብቲ እዋን ንኣባይ ምግራድ መቸም ናይ ጽሉል ሕልሚ እዩ ዝሕሰብ። ካልእ ኣብቲ እዋን ሃገራት ስለ ዘይነበራ ብዛዕባ ኢትዮጵያ ኣይክንዛረብን ኢና። ናይቲ እዋን ሰባት እውን ኢትዮጵያውያን ኣይክንብሎምን ኢና። ናይቲ እዋን ኣብ ከባቢ እዚ ኣባይ ተባሂሉ ዘሎ ዲጋ ክንደይ ዝኣኽሉ ህዝቢ ይነብሩ ነይሮም? ንምንታይ ዲጋ የድልዮም? ቅድሚ 1000 ዓመት ኤሌክትሪክ ከመንጭውሉ ደልዮም ነይሮም መቸም ኣይብለናን ይኸውን። ይስተር። ንኹሎም ብምጥቕላል ምስ ንምልስ፣ ኣባይን ቀይሕ ባሕርን በበይኑ እዩ። ኣባይ ኢዱ ዝሰደደሉ የለን ስጋብ ሎም። ሎሚ እውን ግብጽን ሱዳንን ዝብልኦ ዝገብራኦን ንግዜ ገዲፍና ማለት እዩ። ኣባይ ኣብ ቀጽርኻ እዩ ዘሎ። ቀይሕ ባሕሪ ግን ኣብ ውሽጢ ኤርትራ ይርከብ። ኢዶም ዝሰደዱ እንታይ ረኺብዎም ኢልካ ምሕታት እዩ ዝቐለካ ነይሩ። ባሕሪ የብልናን ኢልካ ባሕሪ ኤርትራ ክትዘምት ምሕላም፣ ዶላር የብልናን ኢልካ ባንኪ ኣሜሪካ ክትዘምት ምሕሳብ እዩ። እዛ ጓል እዚኣ ኣድሓነት ትበሃል ወይ ኣዱ ብሊና። ሓደ ሓደ ዘይስነ ምግባራዊ ወይ ኣብ ሕብረተሰብና ልሙድ ዘይኮነ ኣጠቓቕማ ቃላታ ገዲፍካ ከም ኣዱ ብሊና ስሩዕ ትግርኛ ትኽእል ጓል ኣይገጠመትንን። ስለዚ ብናተይ ዕድመ ኣዱ ብሊና ዓዳ እንተትመጽእ ካብ ኣዴታታን ኣሓታን ጭዋ ባህሊ ቻርጅ ምገበረት። እዚኣ ከም ዘላ ተሕልፉለይ። ሰብ ሕልና ኣለዎ ነው። ብቐዳይ ናይ ጫቂት ኣሪእኩም እየ። ናይ ጫቂት ሚኒስትሪ ዜና ተኣክል፣ ኤሪ ቲቪ ተኣክል፣ ናሽናል ቴሌቪዥን ተኣክል፣ ሓንቲ ቤተሰብ 25 ጫቂት ብርትዓዊ ዋጋ ኣብ ከባቢ ድዋርባ ዜና ጫቂት ክሰርሑ ከለዉ ንሓንቲ ጫቂት 1 ዶላር እያ። ንሓንቲ ጫቂት 1 ዶላር እያ። 25 ጫቂት ንሓደ ቤተሰብ ንሓንቲ ስድራ ዓዲልና እንድሕር ተኢልናስ 25 ዶላር ንሓንቲ ቤተሰብ ብርትዓዊ ዋጋ ሂብና እዮም ዝብሉ። እታ ዜና ስሚዕኩም ይቐደም። ሕጂ ኣለና ዋልታ ሃገር 3,000 ዶላር ንሓደ ቤተሰብ ንሓንቲ ኣደ እንድሕር እንተገይሩ ኤሪ ቲቪ ዝኣክል መንግስቲ ዝኣክል ንሓንቲ ቤተሰብ 25 ጫቂት ወይ 25 ዶላር ሂብና ኢሉ ዜና ክሰርሕ ከሎ ሂብና ዘይኮነ ከዓ ብርትዓዊ ዋጋ ሂብና ክብል ከሎስ ንሕልና ዘለዎ ሰብ ባዕሉ የብሎ እዩ። ኣነ ሓደ ውልቀ ሰብ መንግስቲ ይኮንኩ። ዜና ጫውት ክሰርሕ ዘይሕፈሮስ ዜና ናይ ኣለና ዋልታ ሃገር መረብ ናይ ኣለና ዋልታ ሃገር ጠጠው ኣብሎ ተባሂሉ። ጸለመ ፈሓፍ ኮፍ ኢለን ክንዲዚኣ ከምፃ ሓፊረን ተሪፈን። መንግስቲ ሓፊሩ ተዋሪዱ። ኣነ መንግስቲ በዚ ባድላ ገይሩ ማዓኮሮ ቀዳድ ምዃኑ ኣይፈልጥን እየ ነረ። ማዕረ ክንዲዚ ቦጃል ምዃኑ ኣይፈልጥን እየ ነረ። ቦጃል ዝወረደ ዝሓሰረ ምዃኑ ኣይፈልጥን እየ ነረ። በቃ ውርደት። ድሕሪ ናይ ኣብቲ ኣስመራ ሲ ፊንፊን ኣሎ። ባዕዝም ጆቶን ገለመለን ዝርከብዎም ናይ መዓት ናይ ክስታይ ኣለዉ። እቲ ሓደ ነቲ ሓደ፣ እቲ ሓደ ነቲ ሓደ ከብሉኻ ክእሉ እዮም። እቲ መንግስቲ ኣብ ከምዚ ደረጃ እውን ከተባብዒ ዝግብኦ፣ ከምዚ እዚ ትገብሮ ዘለኹም ከምዚ ማእዝን ከትሕዙኻ ገለመለ ኢኻ ትብል እምበረይ፣ ነዚ ስቕ ኢሎም ሪኢኻ፣ ዋላ ናይ ቤት ትምህርቲ ስቕ ኢሉ፣ ኤምባሲ ኣክል ስቕ ኢሉ ሪእና ንርኢ። ስቕ ደዊልናሎም፣ ሓቲትናሎም፣ ክንደይ ኣቢልና ስቕ ብሉኻ። ኣብ ፍርቂ ምስ በፅሐት 200፣ 300 ምስ በለት፣ እቶም ናይ ውሕውሕ ድብሉ ኣለዉ፣ ናይ እንታይ ይበሃል? ስቕ ኢልካ ጣቃዕ ተልካዮም፣ ኣብ ስምራ ድዮም ዘጣቕዑ ደለዉ፣ ኣብ ኩዳ ድዮም ዘጣቕዑ ደለዉ፣ እዚ ትቢት ናይ ትግረ ድዩ፣ ናይ ሕዳር ድዩ፣ ናይ ብዳዌል ድዩ፣ ናይ ትግርኛ ድዩ ከይፈለጡ ስቕ ኢሎም ጣዕጣዕ ደብልዎ፣ ማስቲካ ድዮም ድሕይቑ ደለዉ፣ የጣቕዑ ድዮም ዘይትፈልጦም ደብሉ ሰባት ኣለዉ። ሕጂ ስቕ ኢሎም ሪኢኻ፣ ንስኻ ብግርህነትካ በቃ ንሃገረይ ኢልካ ከምዚ ገለ ነገር ክትገብር ተፈቲንካ ሽዑ፣ ዝምልከቶ ኣካል ጠጠው ኣብሎ ተባሂሉ ይበሃል። እዚ ትርእይዎ ዘለኹም ሓውና ፍቕሪ ስለ ዝኣምን፣ ምስዘን ትርእይወን ዘለኹም ብዕድመ ዕብይ ዝበላ ፍቕሪ ጀሚሩ፣ ምስአን እውን ይሓድር ነይሩ። ግን ፍቕሮም ብውሽጢ ክኸውን ይደሊ ነይሩ፣ ፕራይቬት። ደቂሱ ከሎ ግን ርእይዋ ባዕላ ቀዲሓ ስርጊሓቶ። ከምኡ ይግበርኒ። ፕራይቬት ርእዩ፣ ተሲኡ፣ ተሲኡ፣ ተሲኡ። ክሪኣ እዩ ክትቆልሖ ከም ዘላ። ዕፀው፣ ዕፀው፣ ዕፀው። ኣትን ከምኡ ትግበር፣ ኣትን በጃኻ። እዚ ሓውና ፍሉጥ እዩ፣ ፍቕሪ እዩ ደልዩ፣ ፍቕሪ እዩ ደልዩ እምበር ንዓባይ እሞ እንታይ ግን ፍቕሪ ከምኡ እዩ። ደቂ ተባዕትዮ ክነፍቅር ከለና ብፍላይ ወላ ሓንቲ ካልእ ኣይንርእይን ኢና። ኣሚኑ እዩ ከዓ ምሳእ ደቂሱ። ንምንታይ ትቆልሖ? ንምንታይ ትቆልሖ ብዘይ ፈቃዱ? ዋ፣ ይሕትት እኳ እዩ እዚ። ጣል ጌጋ እኳ እዩ፣ ሰንቢዱ ብዘይ ልቡ። ዋ፣ ከምኡ ይግበርኒ። ስለዚ ብፍላይ ኣሚንክን ልቡን ዝሃበክን ወዲ፣ ኣሚንክን ኩሉ ነገሩ ንዘረከበክን ወዲ፣ ከምዚ ጌርክን ኣይትዘርግሖ። ምክንያቱ እሱ ፕራይቬት ደሊ ዝኸውን ብውሽጡ ክተሓዘሉ። ምክንያቱ private love is strong than public love ይብሉ ጸዓዱ። እዋ፣ እዚኣ መልእኽቲ ክሕልፍ መጨለያ ካይትረስዑ። ኣይሳለና። ብሩኽ ሰንበት። ጋዜጠኛ ነትንሽ ካብ ሃገረ ጀርመን። የቐንየለይ። ሎማዓንቲ ዝነበረኒ ምድላው ኣብዚ ዛዚመ ኣለኹ። እዚ ምድላው ዝተመቸኩም ከዓ ሳብስክራይብ እና ላይክ ምግባር ከይትርስዑ ክቡራት ተኸታተልቲ። እንተሰሰናዩ ግን ንዓኹም ኩሉ ይምነየልኩም። ሰላም።